ፈላሚ ትሕዝቶ መደብና ንኡስ መደብ ዘዋሪት ካሜራ ክንገብሮ ኢና። ናይ ሎሚ ዘዋሪት ካሜራና ብዛዕባ ሓመድ ኣልቦ ሕርሻ ዝገልጽ ትሕዝቶ መደብ ሜሪ ኣማኑኤል ኣዳልያትልና ኣላ። ብሓፈሻ ሕርሻ ኣብ ሓመድ ዝግበር ኢና ንፈልጦ። ከምቲ ልሙድ እውን ከምኡ እዩ። ኣብ ሓመድ ብዝበቁል ኢና ህይወትና ንመርሕን መዓልታዊ እውን መግቢ ንረክብን። እንተኾነ ግን ሃይድሮፖኒክስ ዝበሃል ዓይነት ሕርሻ እውን ኣሎ። እዚ ሕርሻ እዚ ብዘይ ሓመድ ዝግበር ሕርሻ እዩ። ኣብዚ ሕርሻ እዚ ድማ ዝተፈላለዩ ኣሕምልቲ፣ ፍረታትን ከተብቁል ትኽእል። ዝያዳ እውን ቀልጢፉ ከም ዝበቁልን ቀልጢፉ ምህርቲ ከም ዝህብን እዩ ዝግለጽ። እቲ ምንታይ እቲ ትህቦ ማዕድናት ባዕልኻ ክትቆጻጸሮ ስለ ትኽእልን ኣዝዩ እውን ኣድማዒ ስለ ዝኾነን እናበሉ እዮም ክኢላታት ዝገልጹ። እንተኾነ ግን ሃይድሮፖኒክስ ልክዕ ከምቲ ኣብ ሓመድ ዝበቁል ዓይነት ፍርያት ክንድኡ ድዩ እቶቱ? ማዕረ ክንደይ እዩ ኸ ኣገዳስነቱ? ክንደይ እዩ ኸ ዝህበካ ውጽኢትን ካልእን? ሜሪ ኣማኑኤል ብኸምዚ ዝስዕብ ዳህሲሳ ኣዳልያትልና ኣላ። ብሓባር ንከታተላ፣ ናብኣ ከስግረኩም። ትሕዝቶ መደብና ኣብ ሓመድ ኣልቦ ሕርሻ ከቕንዕ እዩ። ሓመድ ኣልቦ ሕርሻ ወይ ሃይድሮፖኒክ ካብ ቋንቋ ግሪክ ዝረዓመ ቃል ኮይኑ፣ ሃይድሮ ማለት ማይ ክኸውን እንከሎ፣ ፖኒክ ማለት ድማ ምስራሕ ማለት እዩ። ስለዚ ብማይ ዝሰርሕ ዝብል ትርጉም ኣለዎ። እዚ ዓይነት ሕርሻ ብማይ ጥራይ ብዘይ ሓመድ ክበቁል ዘኽእል ሕርሻዊ ቴክኖሎጂ እዩ። ኣብ ሓመድ ኣልቦ ሕርሻ ንሰብ ከምኡውን ንእንስሳታት ዝኸውን መግቢ ከተዳሉ ትኽእል። ኣብ ሃገርና ተፈቲኑ ዝስርሓሉ ዘሎ ግን ንመግቢ እንስሳ እዩ። ኣብ ሓመድ ኣልቦ ሕርሻ ብሓፈሽኡ ንእንስሳታትን ንሰብን ዝኸውን መግቢ እዩ ክፈሪ ዝኽእል። ኣብዚ ክዝርኡ ዝኽእሉ ከዓ ካብ ኣእካል፣ ብፍላይ ንእንስሳታት ማለት እዩ፣ ከም ቡቕሊ ጌርና ክንምግቦም ስለ ንኽእል፣ ካብ ኣእካል ስገም፣ ስርናይ፣ ዕፉን፣ መሸላ፣ ቡልቱግ ብሓፈሽኡ ክዝርኡ ይኽእሉ እዮም። ካብ ኣሕምልቲ ተሪእና ከዓ ወይ ነቶም ንሰብ ዘገልግሉ ከዓ ቆስጣ፣ ሰላጣ፣ ፍኹስ ፍኹስ ዝበለ ሰራውር ዘለዎ ማለት እዩ። ቆስጣ፣ ሰላጣ፣ ካፕቹኒ፣ ስፒናች ማለት እዩ። ከምኡ ድማ ጉዕ በርበረ ከዓ ብውሑድ ዓቐን፣ ጉዕ ኮሚደረ ከዓ ብውሑድ ዓቐን ከዓ ከነፍሪ ንኽእል ኢና ማለት እዩ። እዞም ዝተጠቐሱ ዘራእቲ ኣብ ሓመድ ኣልቦ ሕርሻ ክበቑሉ ይኽእሉ። ስለዚ ከም መተካእታ ሓምላይ መግቢ እንስሳታት የገልግል። እቲ ቀልጢፉ ኣብ ፍርያምነት ዝበጽሕ እኽሊ ግን ስገም እዩ። ካብ 12 ክሳብ 14 መዓልታት ኣብ ዘሎ ግዜ ተዘሪኡ፣ በቒሉ ንመግቢ እንስሳታት ድሉው ይኸውን። ብድሕሪኡ ስርናይ፣ መሸላ፣ ብልቱግ ይስርዑ። ዕፉን ግን ካብ ኩላቶም ድንጉ ኢልካ ናይ ምዕባይ ባህሪ ኣለዎ። እዚ ብዘይ ዝኾነ ተወሳኺ ማዕድናት እዩ ዝለምዕ። ሓመድ ኣልቦ ሕርሻ ብኸመይ እዩ ዝዳሎ? ብኸመይ ዓይነት መስርሕ እዩ ኸ ዝሓልፍ? መረዳእታ ን1 ኪሎ ግራም ስገም ነምፅኣ እሞኒ ብስነ ስርዓት ንሓፅባ። ክንሓፅባ ከለና ንምንታይ እዩ? ዝኾነ ነገር ረስሓት ንኸይህልዋ ብፅቡቅ ጌርና ንሓፅባ ማለት እዩ። ሓፂብና ወዲእና ክንብል ከለና ቅድሚኣ ዘላ ማይ 1 ኪሎ ብሓንቲ በረኪና ንሓፅባ ማለት እዩ። ንምንታይ? እው፣ ሓንቲ ድሮፕ ማለት እዩ። በታ መኽደኒታስ ሓንቲ ድሮፕ በረኪና ንገብራ። እዚ ንምንታይ እንተኢልና ዝኾነ ፋንጋይ፣ ፔስትስ ኣብኡ ንኸይከውን ማለት እዩ። መግቢ እንስሳ ክንብል ከለና ብስነ ስርዓት ፅሬቱ ክሕሎ ክኽእል ኣለዎ ማለት እዩ። ሽዑ ሓፂበ ወዲኤ ምስ በልኩ እታ ማይ ዝሓፀብኩላ ይደፍኣ እሞኒ ፅሬቲ ሻንኬሎ ማይ ይቐርብ። እተን ኩለን እኽሊ ዝሓፀብኮን ብስነ ስርዓት ኣፅፊፈ ናብታ ዝቐረብኳ ሻንኬሎ ኣብኣ ይገብራ። ሕጂ ኸዓ መሊሰ በረኪና በታ መኽደኒታ ገይረላ ን24 ሰዓት ተኣሊኹ ይሓድር ማለት እዩ። ሕጂ ኣብታ ጋራጅ ምሽ ከብሒ ኣዳልየ ኣለኹ ኢለ ኣለኹ። ድሕሪ 24 ሰዓት ሎማዓንቲ ሰዓት 8 እንድሕር ሓፂበያ ንፅባሒቱ መፅየ እተን ማይ ደፊኤ ልክዕ ሰዓት 8 ኣብታ ዘዳለኽዋ ከብሒ ብስነ ስርዓት ይዝርግሖ ማለት እዩ። ክዝርግሖ ከሎ ከምዚ ኣዴታትና ገይረን ዝዝርግሖ እኽሊ ገይረ እየ ዝዝርግሖ ማለት እዩ። ሓባጥ ጎባጥ ዘይብሉ፣ ክልዕል የብሉን ክትሕት ከ የብሉን። ምኽንያቱ ንክበቁልን ንክተሓሕዝን ግዜ ስለ ዝወስድ ብደንቢ ካብ 1 ሴንቲሜትር ብኢድና ዘይሓልፍ ጌርና ብደንቢ ንዝርግሖ ማለት እዩ። ልክዕ ኣብታ ከብሒ ኣዳልያ ዘለኹ ምስ ዘርጋሕኽዋ ን2 መዓልቲ ሙሉእ ሳንላይት ንኸይኣትዎ ይሽፍኖ። ኣብዚኣ ክብል ከለኹ ግን ንመዓልቲ ሰለስተ ግዜ ማይ ይሰቲ ማለት እዩ። ንግሆ፣ ፋዱስ፣ ምሸት። ዝኾነ ዓይነት ጠሊ ምስ ዝህሉ ኣብቲ ከባቢ ማይ ምስ ዝሃርም ግን ተመራፂ ክልተ ግዜ ንመዓልቲ ተስተና እዩ ተመራፂ ዝኸውን። ሕጂ እቲ ነዳልዎ ከብሒ ኩሉ ግዜ ከመይ እዩ ዝኸውን? ቅን እንተበለ ተመራፂ ዝኸውን ማለት እታ እኽሊ ዘድልያ ማይ ወሲዳ ትኸደ እዩ ዝበለፀ። እንድሕር ደኣ ኣብኡ ተፀኒሑ እቲ እኽሊ ይዝብጥጥ እሞ እቲ እኽሊ ከም ደልዮ ኣይበቁልን እዩ። ተፀበናዮን ነእትዎን ፕሮዳክት ነንበይኑ ፀንሐና ማለት እዩ። እታ እኽሊ እታ ማይ ወሲዳ ንሰዶ። ወይ ከዓ ከብሒና እንድሕር ዳ ቄናን ወይ ከዓ ስሎፕ ተዘይንገይርና ኣሎ ከዓ እዚ ብገዛና ንጥቀመሉ ናይ ቤትሮ መወልወሊ ብኡ ጌርና ፊፊፍ ኣቢልና ጠሊ ከም ዝሕስ ንገብሮ ማለት እዩ። ድሕሪኡ ኣብ 2 መዓልቲ እንታይ ክኸውን ይጅምር? እተን ሲድ ርእሲ ከውፅኣ ይጅምራ። ልክዕ ሽዑ ንኸፍታ፣ እታ መኽደኒ ጌርናላ ዘለና ከፊትና ንኣልያ። ሽዑ ዋላ ምስ ከፈትናዮ ግቡኡ ማይ ይሰቲ። እስካብ 14 መዓልቲ ኣብዚኣ ክትርድአና ዘለዋ ብዘይ ምቁራፅ ማይ ክሰቲ ክኽእል ኣለዎ። ክበዝሖ የብሉን፣ ኣብኡ ማይ ክተርፍ የብሉን። ኣብ ሓመድ ኣልቦ ሕርሻ ክንክተሎም ዝግበአና ጥንቃቐታትን መምርሒታትን ኣለዉ። ፅሬት ከዓ ቅድሚ ኩሉ ይስራዕ። ግቡእ ዝኾነ ፅሬት ክግበር ኣለዎ። ምኽንያቱ ምግቢ እንስሳታት ክዳሎ እንከሎ ካብ ዝተፈላለየ ተህዋስያን ነፃ ክኸውን ይግባእ። መቐመጢ እቲ ቡቕሊ ዝኸውን ቦታ እውን ንጹህ ክኸውን ኣለዎ። እቲ ምንታይ እቶም ተህዋስያን ኣብ ጥዕና እንስሳታት ዘምጽእዎ ጸገም ቀሊል ስለ ዘይከውን። ክኢላታት እዚ ዓውዲ ብመጽናዕትታትን ተመክሮን ካብ ግዜ ናብ ግዜ ብዙሕ ሜላታት ረኺበን። ንኣብነት ኣብ ኣገባብ ምሕጻብ ካብ ጽሩይ ማይ ጥራይ ምጥቃም፣ ብበረኪና ጌርካ ምሕጻብ ፍልይ ዝበለ ውፅኢት ከም ዝረኸባሉ ይሕብራ። በረኪና ጌርና ንሓፅቦ ዝኾነ ዓይነት ሰበባ ከም ፋንጋይ ዝኾነ ሕማማት ክንጥቀቕ ኣለና ማለት እዩ። ምግቢ እንስሳ ክስጋብ ንብል ዘለና ፅሬቱ ክንሕልወሉ ክንክእል ኣለና ማለት እዩ። ኣብቲ ብዘይ በረኪና ንገብረሉ እዋን ገለ ነገር ንርኢ ኢና፣ ንዕዘብ ኢና። ቢንቢና ዓይነት እቶም ደቀቕቲ እንስሳታት ኣብቲ ከባቢ ኣለዉ ማለት እዩ። ብበረኪና ንገብረሉ ንብረትና ኩሉ ንጥቀመሉ፣ ብበረኪና ንሓፅበሉ ግና ካብቶም ፔስት ካልኦት ፋክተር ካብ ካልኦት እንስሳታት ነፃ እዩ ዝኸውን ማለት እዩ። ምድልዳል ሓደ ካብ ኣገደስቲ መስርሕ ምትካል ሓመድ ኣልቦ ተኽሊ እዩ። ኣብ ምዝርጋሕ ዕቱብ ጥንቃቐ ይሓትት። ምኽንያቱ እቲ ሱር ክትሓሓዝ እንተ ደኣ ደንጊዩ ቀልጢፉ ኣይበቁልን። ማዕረ ምስ ዘይዝርጋሕ ውፅኢት ፍረ ይጎድሎ። 1 ኪሎ ግራም ስገም ምስ ዝዝራእ ኣብ ሓፂር እዋን ማለት ኣብ 12 መዓልታት 7 ኪሎ ግራም ምህርቲ ይሕፈሶ። ካብቲ ኣብ ሕርሻ ዝዝራእ ስገም ድማ ብዙሕ ምህርቲ ክርከቦ ይኽእል። ምኽንያቱ ዓመት ሙሉእ ክዝራእ ምህርቲ ክሓፍስ ስለ ዝኽእል። ኣብ ርእሲኡ ፀሃያ የብሉን፣ ንዑ ዝኣሊ ዓቕሚ ሰብ እውን ኣይሓትትን። ስለዚ ኣገባብ ኣጠቓቕምኡ ብፅቡቕ ርድኢት ምስ ዝስርሓሉ ዝህልዎ ጥቕሚ ምግቢ እንስሳታት ከነውሕስ ንኽእል። ቀጠልያ መግቢ ምዃኑ እቲ ዘለዎ ትሕዝቶታት ኣብ ግምት ብምእታው ኣብ ሓፂር ግዜ በቂሉ ንመግቢ ድልው ክኾነና ስለ ዝኽእል እቲ ቀዳማይ ብልጭኡ እዚ እዩ። ኣብ ሓፂር እዋን መግቢ ክንቀርብ ንኽእል ምዃንና። ካልኣይ ከዓ ምስቲ ዘለዎ ትሕዝቶታት፣ ነተን እንስሳታት ተበላዒ ይኾነለን፣ ቀልጢፈን ክበልዕኦ ይኽእላ እየን። ምስ በልዕኦ እውን ዝኾነ ናይ ጥዕናዊ ፀገም ስለ ዘየምፀልና ማለት እዩ። ካልእ እቲ ካብኡ ዝረኽቦ ፕሮቲን ብዓብዪ ኣሎ። እቲ ቪታሚን ከዓ ቤታ ካሮቲን ዝበሃል ባእታ ስለ ዘለዎ እዚ ባእታ እዚ ከዓ ኣብ ምፍራይ ቪታሚን ኤ ልዑል ተራ ይፃወት። ስለዚ ቪታሚን ኤ ኣብ መፍረ ናይ ፀባ ይኹን ኣብቲ ናይ መፍረ ናይተን እንስሳታት ማለት እዩ ዓብዪ ግደ ኣለዎ ማለት እዩ። እዚ ዓይነት መስርሕ ኤርትራውያን ኣዴታት ካብ ቀደም ኣትሒዘን ይጥቀማሉ ነይረን። ኣብ ገዛ ንምግቢ ሰብን ንዝተፈላለየ መዓላ ዝኸውን ቡቕሊ ኣዳልየን ይጥቀማ ነይረን። ካብቲ ንምግቢ እንስሳታት ተባሂሉ ዝዳሎ ዝፈልዮ ግና እቲ ድሒሩ ዝካየድ ኣገባብ እዩ። እቲ ቡቕሊ ብምዃኑ ሓደ ይገብሮ፣ ዋላ እቲ ገባብ ንጥቀመሉ ልክዕ ኣዴታትና ከምኡ ኣሊኸን እየን ዝዘርኦ። ክሳብቲ ምዝራእ ደረጃ ዘሎ ግዜ ዳርጋ ሓደ ዓይነት ኣገባብ ኢና ንጥቀም፣ ምስኡ ዝፈሊ የብሉን። ካብኡ ግን ኣብ ቡቕሊ ናይ ኣዴታትና ተመፂና ክበቁል ምስ ጀመረ ወይ እታ ፃዕዳ ኣፍ ምስ ኣውፅአት እሰን ንፀሓይ እየን ደቃልዖ። ምኽንያቱ ካብኡ ወዲኡ ስለ ዝኾነ እሰን ክጥሕንኦ ድየን ክደቕስኦ ስለ ዝደልያ ንፀሓይ የቃልዖ። እቲ ካብኡ ፍልይ ደብሎ ናይ ሓመድ ኣልቦ ንሕና ንምግቢ እንስሳ ንጥቀመሉ ግን ማይ ቀፃሊ ክነስትዮ ኣለና። ምኽንያቱ ኣብቲ ቀጠልያ ደረጃ ክበፅሕ ስለ ዘሎ ቆፅሊ ውፅኢኡስ ብውሕዱ ካብ 20 ክሳብ 25 ሰንቲሜትር ዘሎ ንውሓት ክህልዎ ኣለዎ። ኣብኡ ምስ በፅሐ ኢና ወዲኡ ንብሎ። እዛ ሓመድ ኣልቦ ሕርሻ ካብታ ትበቁለላ እስካብ ትውድአላ ኩሉ ግዜ ማይ ትሰትያ። ነዴታትና ቡቕሊ ግን ኣብ 7 መዓልቲ ድዩ ዝኸውን ማይ የቋርፆ እየን፣ ጥራሕ ጠሊ ፕላስቲክ እየን ዘእትውኦ ማለት እዩ። ንሕና ግን ብዘይ ምቁራፅ ንመዓልቲ ሰለስተ ግዜ ማይ እንዳስተና እታ እኽሊ እንዳተመገበታ እያ ትኸይድ ማለት እዩ። እቲ ተኽሊ ካበይ ይምገብ እዩ ሕቶ ክመፀና ስለ ዝኽእል ካብታ ዘርኢ እዩ ዝምገብ። ነዘን 2 ሰሙን ዝበልናየን ወይ 12 ክሳብ 14 መዓልቲ ዝበልናየን ካብቲ ዘርኢ እዩ ክምገብ ዝፀንሕ። ስለዚ እቲ መስርሕ ናይታ ዘርእሲ ነዘን 14 መዓልቲ ወይ ክልተ ሰሙን ዝኸውን እኹል መግቢ ሒዛ እያ ትጸንሕ። ካብኡ ንደሓር ግን ዋላ ማይ ኣስትዮ፣ ዋላ ንጸሓይ ኣውጻዮ፣ ካብኡ ንላዕሊ ክቕጽል ኣይክእልን እዩ። እታ ደረጃ ካብኣ ንላዕሊ ክትቅጽል ኣይትኽእልን እያ። ቀጠልያ መግቢ ኢና ደሊና። ኣብዘን ክልተ ሰሙን ከኣ እተን ቀጠልያ መግቢ ተዳልየን ንመግቢ ድሉው ጥራይ ኢና ክንገብሮ ዘለና። ካብኡ ንደሓር ኣብ ፍረ ክበጽሓለይ እዩ ወይ ገለ ኢልካ እንድሕር ደኣ ማይ ኣስቲኻዮ ኣቐጺልካዮ ክምሽምሽ ጥራይ እዩ ዝኽእል። ምኽንያቱ እቲ ክወስዶ ዝኽእል መግቢ ካብታ ከርሲ ዘርኢ ስለ ዝኾነ ንሳ ኸኣ ስራሓ ትውድእ ማለት እዩ። ሕጂ ካብቲ ናይ ኣዴትና ዝፈልዮ እዚ እዩ። ኣብ ቀጠልያ ደረጃ ክበጽሕ ስለ ዘለዎ ንሕና ቀጻሊ ማይ ነስትዮ ማለት እዩ። ኣብ ኣገባብ ኣዘራርኡ ቀዳማይ ክግበር ዝግብኦ ጽዑቕ ክንክን እዩ። ኣከታቲልካ ማይ ምስታይ፣ እቲ ዘርኢ ካብ ቀጥታ ናይ ጸሓይ ጩራ ምጥንቃቕ፣ ንዑ ዝኸውን ጽላል ምስራሕ፣ መቐመጢ መደራድር ምድላው መሰረታዊ ረቋሒ እዩ። ዝዝርኣሉ መደራድር ወይ ድማ ሸልፍ ካብ ሓጺን፣ ዕንጸይቲ፣ ሻምብቆ ከምኡውን ፕላስቲክ ክዳሎ ይኽእል። እቲ ዝዳሎ ሸልፍ ብዙሕ ጥቕምታት ይህብ። እቲ ከብሒ ንትኹል ስለ ዝዳሎ ኣብ ንእሽተይ ቦታ ብዙሕ ምህርቲ ይሕፈስ። ካብ ዝኾነ ኣብ ሓመድ ዝርከቡ ባልዓት ድማ ይከላኸለሉ። ማይ ተዓቒሩ እቲ ዘርኢ ክምሽምሽ እዩ። ስለዚ ናይ ምብቋል ባህሪኡ ይጎድል። ሕጂ ቁልቁል ዝበለ እንተገበርናዮ እቲ ማይ ሓንሳብ ምስ ከዓኻሉ ጸፊፉ ክኸይድ ከም ዘለዎ ክትገብሮ ኣለካ። እቲ ማይ ዝጸፍፍ ከኣ ከም ብሓድሽ ተቐቢልካ ካልኣይ ግዜ ክትጥቀመሉ ስለ ትኽእል ናይ ማይ ጥቕሚ እውን ኣለና። በቲ ካልእ ዕቃበ ማይ ንገብር ኣለና። ስለዚ እቲ ማይ ነስትዮ ጠሊ ንኽሕዝ ደኣ እምበር ኣብኡ ጸረር ክብል ወይ ክዓቁር ኣይኮነን። ስለዚ እንድሕር ዓቂሩ ካልእ ጸገማት ከምጸልና ስለ ዝኽእል ብዓቢኡ እቲ ናይ ምምሽማሽ ኣሎ። ካልኣይ ከኣ ሰበባ ክገብረልና ስለ ዝኽእል እቲ ሰበባ ከኣ ንእንስሳታት ጎዳኢ ስለ ዝኾነ ተመራጺ ይከውን እዩ። ስለዚ ብዝተኻእለና መጠን እቲ ንዘርኣሉ ቦታ ቁልቁል ዝበለ ወይ ማይ ከዝሩቕ ከጽፍፍ ዝኽእል ክንገብሮ ኣለና። ኣገባብ ኣዘራርኣ ንትኹላዊ ክንገብሮ ንኽእል ኢና። ኣብ ዝተወሰነ ቦታስ ብዙሕ ክንገብር ስለ ንኽእል ማለት ትኹላዊ ዓይነት ኣገባብ ሕርሻ እውን ንኽንጥቀም ይሕግዘና እዩ። እዚ ዓይነት ሓመድ ኣልቦ ሕርሻ እዚ እቲ ኣገባብ ናቱ ትኹላዊ ዝኾነ ሕርሻ ክንጥቀም ስለ ዝሕግዘና ኣብ ዝተወሰነ ስፍሓት መሬት ብዙሕ ዓይነት ፍርያምነት ክንረክብ የኽእለና ምዃኑ ከም ሓደ ብልጫ እዩ። ብዝኾነ ናይ ኩነታት ኣየር ይኹን ብወቕትታት ከኣ ኣይውሰንን እዩ። ንኣብነት ስገም ክንዘርእ ተኾይና ክረምቲ ክህልዎ፣ ምኽንያቱ ማይ ስለ ዘድልየና፣ እሱ ከኣ ነቒጹ ስጋብ ሓሰር ዝኸውን ሰለስተ ኣርባዕተ ወርሒ እዩ ክወስደልና። እዚኣ ግን ቀልጢፍና ከምቲ ንደልዮ መግብስ ኣይንረክብ ኢና ማለት እዩ። ሕጂ እዚ ግን ኩነታት ኣየር ይኹን ወቕቲ ኣይውስነናን እዩ። ማይ እንተ ደኣ ኣለና ኮይኑ ኣብ ዝኾነ ወቕትን ግዜን ክንዘርኦ ንኽእል ኢና። ሕጂ እዚ እቲ ብልጫታቱ ማለት እዩ። ኣብ ሓመድ ኣልቦ ሕርሻ ዝበቁሉ ኣዝርእቲ ዳርጋ ኩሎም በላዕቲ ሳዕሪ ክምገቡ ይኽእሉ እዮም። ምኽንያቱ ኣብ ውፅኢት ጸባን እንቃቑሖን ዘለዎ ጥቕሚ ዓቢ ስለ ዝኾነ። ከም እኒ ፈረስ፣ ጤለ በጊዕ፣ ሓሰማ፣ ደርሆ፣ ማንቲለ፣ ስታላታት ክምገቡ ይኽእሉ። እዚ ግና ኩላቶም በላዕቲ ሳዕሪ ስለ ዝኾኑ ኩሉ ኣብ 14 መዓልቲ በቑሉ ዝፈርይ ኣይኮናን እንህቦ። ብዝወስድዎ ዓቐንን ዓቕሞምን ይቕረበሎም። ግዜ ጥራይ እዩ ክፈላለ ዝኽእል፣ ምኽንያቱ ከከምቲ ዓቕሞምን ብቕዓቶምን ማለት እዩ። ከብቲ እንተ ደኣ ኮይነን ኣብቲ 11 መዓልቲ ዘሎ 10 ከከም ዝኣኸለልካ ክበልዖ ይኽእላ እየን፣ ትሪ ክህልዎ ስለ ዝኽእል። ደርሁ ወይ ጠለ በጊዕ ተኾይነን ኣብቲ ትሽዓተ መዓልቲ፣ ደርሁ ተኾይነን ከኣ ኣብቲ ሓሙሽተ ክሳብ ሸውዓተ መዓልቲ ዘሎ ልስልስ ክብለለን እሞ ቀልጢፈን ከም ድሌተን ፋሕ ኣቢለን ክበልዖ መታን ዝኾነ ዓይነት እንስሳ ክትበልዖ ትኽእል ኢኻ። እቲ ጽቡቕ ነገር ናይዚ ሓመድ ኣልቦ እንታይ እዩ? እቲ ቀጠልያ መግቢ ይኹን እቲ ሰራውር ይኹን እቲ እኽሊ ኩሉ ክብላዕ ይኽእል ምዃኑ። ኣብ ደርሁ እቲ ዘለዎ ጥቕምታት እቲ ቀዳማይ ነገር ደርሁ ዝኾነ ክበልዓ ይኽእላ ምዃነን፣ ካልኣይ ናይ ምፍሓር ባህሪ ስለ ዘለዎን እንዳተዘናግዓ ክበልዓ የኽእለን እዩ። ካልእ ኣብቲ እንቋቑሖ እውን እቲ ኳሊቲ ናይቲ እንቋቑሖ ይውስኽ። እዚ ኸኣ እንታይ እዩ? እቲ ብጫ ሕብሪ ናይ እንቋቑሖ ክውስኸለን ይኽእል። እቲ ሕብሪ፣ እቲ ብጫ እንቋቑሖ ንበቲ ውሽጢ ዘሎ ሲ ብጫ ሕብሪ ከም ዝህልዎ ይኸውን ማለት እዩ። ስለዚ እዚ ኸኣ እቲ ቀዳማይ ደረጃ ዝስራዕ ተጠላቢ ይኸውን ማለት እዩ። ስለዚ ኣብ ማርኬት ወፂኡ ወይ ኣብ ዕዳጋ ወፂኡ ተጠላብነት ይህልዎ እቲ እንቋቑሖኻ ማለት እዩ። ብጫ እንተ ደኣ ኮይኑ እዩ ካብቲ ጻዕዳ እንቋቑሖ ተመራጺ ዝኸውን። ካብ ሓመድ ኣልቦ ሕርሻ ዝርከብ ጥቕምታት ከምዚ ኣቐዲምና ክንገልጾ ዝጸናሕና እዩ። ብተወሳኺ እዚ ዓይነት መስርሕ ምብቋል ማለት ሃይድሮፖኒክ ንእንስሳታት ከብዶም ኣይነፍሖምን። ብኸመይ እዩ ካብ መንፋሕቲ ዝሕልዎም? እንታይ ምስ ዝኸውን ኢኸ ዝንፍሑ ንዝብል ሕቶ ብኸምዚ ኣገባብ ገሊፀን ኣለዋ። ሕጂ መብዛሕትኡ ግዜ ብጥረ ክወሃብ እንከሎን ንሕና በዘዳልናዮ ክንህቦ እንከለና ንንበይኑ እዩ። መንፋሕቲ ክንብል ከለና ኣብ ናይ ኤንዛይም ፕሮሰስ እዩ ኩሉ ግዜ ዝመጽእ ማለት እዩ። ኣብዚ ንሃና ግን ኣብቲ እኽሊ ብጥረ ክትቦ እንከለኻ እታ ናይ ኤንዛይም ፕሮሰስ ከይወደአት እዮም ዝህብዎን። ሕጂ ኣብ ከብደን ምስ በልዖ ናይ መንፋሕቲ ጸገም የጋንፍ ማለት እዩ። ንሕና ግን ኣብዚ ንሕና ኣዳሊናዮ ዘለና ናይ ፖደር ፕሮዳክሽን ወይ ከዓ ናይ ሓመድ ኣልቦ ሕርሻ እታ እኽሊ ካብታ ከስዐ ናታ እንዳተመገበት እያ ነቲ ቀጠልያ ምግቢ ተውፅኣ ማለት እዩ። ሕጂ እቲ ኩሉ ዓይነት መስርሕ ኣብቲ ቀጠልያ ምግቢ ወዲኡ ስለ ዝመፅእ ናይ መንፋሕቲ ዝኾነ ፀገም ኣይኽትለልናን እዩ ማለት እዩ። ብተወሳኺ እዚ ናይ ሓመድ ኣልቦ ሕርሻ ዓመት ሙሉእ ክፈሪ ከምቲ ዝኽእል ከም ዝበልክዎ ከም መድሃኒት ኮይኑ ከገልግለና ክእል እዩ። እንድሕር ደኣ ኣስተውዒልና ካብ ቀጠልያ ምግቢ ኣብ ዝሰኣነሉ እዋን ኩሉ ግዜ ጋሚ ዝበሃል ሕማም እንስሳታት ሳፈር ይኾና እየን ወይ ከዓ ብኸምኡ ይቃልዓ እየን ማለት እዩ። እዚ ግን ከም ዓመት ሙሉእ ክፈሪ ስለ ዝኽእል ከም ቀጠልያ ምግቢ ኮይኑ ከገልግለን፣ ከም መድሃኒት ኮይኑ ከገልግለና ክእል እዩ ማለት እዩ። ብፍላይ ኣብ ከምዚ ናይ ኣዝርእቲ ወይ ድማ ኣብ ሕሩጭ ዓይነት መግቢ እንተ ደኣ ተመጊበን እንስሳታት ቀልጢፎም ማይ የስትይወን። ብልምዲ ክኸውን ይኽእል ወይ በሊዕካ ማይ ክትሰቲ ስለ ዘለካ ዝብል ርድኢት ቀልጢፈን ማይ ይሰትያ ወይ ብዝሒ ማይ ኣብ ዝሰትያሉ እዋን ናይ መንፋሕቲ ጸገም ከጋጥመን ይኽእል እዩ። ስለዚ እዚ እቲ ኣገባብ ኣመጋግባ ክጥንቀቑሉ ይግባእ። እንተዘይኮይኑ እቲ ናይ ስለ እሱ ዝበልዓ ጥራይ ኣይኮናን ዝንፍሓ። መግቢ ስለ ዝሃብካየን ደይኮና እንታይ ክትበን ኣለካ፣ ድሕሪ እንታይ ወይ ቅድሚ እንታይ፣ እንታይ ትምግበን ምፍላጥ ጥራይ ተዘይኮይኑ፣ ንመግቢ ስለ ዝበልዓ ጥራይ ኣይኮናን ዝንፍሓ። ስለዚ እቲ ዘጋጥም መንፋሕቲ ብኸምዚ እዩ፣ እቲ ኣገባባት ዘይምፍላጥ ክኸውን ጥራይ ዝኽእል። ሓመድ ኣልቦ ሕርሻ ኣርባሒ እዩ። ነፍሲ ወከፍ ክግልገለሉ ይኽእል። ብሕልፊ ስፍሓት መሬት ወይ እኹል ናይ ሕርሻ ቦታ ዘይብሉ፣ ልዑል ጉልበት ሰብ ዘይሓትት፣ ብቐሊሉ ክጥቀሙሉን ክረብሑሉን ይኽእሉ። ንሕፅታት መግቢ ኣብ ምምላእ፣ ብሓፈሻ ኣብ ምድላው መግቢ እንስሳ ድማ ዕዙዝ ኣበርክቶ ኣለዎ።